ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ብፕሬዚደንት ኢሳያስ ኣፈወርቂ ቀሪቡ ዘሎ ዘተ ሰላም ሱዳናውያን ብኣዘዝቲ ሰራዊት ሱዳን ተቐባልነት ረኺቡ። ጀነራል ያስር ኣልዓጣ። ብሊንከን እስራኤል ሰላማውያን ሰባት ከይትጎድእ ብትሪ ጸዊዑ። ኲናት ዩክሬን ሩስያዊ ጀነራል ብዝተቐብረ ነታጒ ተቐቲሉ። ናይ ልዕሊ ፍርቂ ዘመን ቀያሲ ፖሊሲ ጉዳያት ወጻኢ ሕቡራት መንግስታት ኣሜሪካ ዝነበረ ሄንሪ ኪሲንጀር ኣብ መበል 100 ዓመቱ ዓሪፉን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ብፕሬዚደንት ኢሳያስ ኣፈወርቂ ቀሪቡ ዘሎ ዘተ ሰላም ሱዳናውያን ብኣዘዝቲ ሰራዊት ሱዳን ተቐባልነት ረኺቡ። ጀነራል ያሲር ኣልዓጣ። ጀነራል ያሲር ኣልዓጣ ኣስመራ ናይ ጽንዓት ብድሆን ሕራንን ብምዃና እንተላይ ናይ ኣፍሪቃ ክብረት እያ ክብል እውን ተዛሪቡ። ብምዕራብ ምስ ቻድ፣ ብምብራቕ ምስ ኢትዮጵያ፣ ብሰሜን ምስ ግብጺ፣ ብሰሜናዊ ምብራቕ ድማ ምስ ኤርትራ ዘለና ቅርበትን ኤትኒካዊ ምትእስሳርን ፍሉጥ እዩ። ብፍላይ ምስ ኤርትራ ዘለና ቅርበት ክንርኢ ከለና ግን ኣስመራ ናይ ጽንዓትን ብድሆን ሕራንን ብምዃና እንተላይ ናይ ኣፍሪቃ ክብረት እያ ክብል ወሲኹ። ኤርትራ ብፍላይ ኣብዚ ዳሕረዋይ እዋን ዝወሰደቶ መርገጺ ዘደንቕ እዩ። እዚ መርገጺ ድማ መራሕቲ ኤርትራ ብመሪሕነት እቲ ብልህን በሊሕን መራሒ ክቡር ፕሬዚደንት ኢሳያስ ኣፈወርቂ ፕሬዚደንት ኤርትራ ዝተራእየ እዩ። ፕሬዚደንት ኢሳያስ ብጥበቡን ብቕዓት ሓንጎሉን ዝድነቕ እዩ። ብሳላ እዚ ድማ ኤርትራ ኣብ ኩሉ መርገጺታታ ሓጋዚ ተራ እያ ትጻወት ዘላ። ንሱዳን ትሕግዝ እያ ማለት ጥራይ ዘይኮነ፣ ኤርትራ ንሓቂ እያ ትሕግዝ፣ ንኽብረት፣ ንዕቤት፣ ንብራኸ ኩርዓት ኣፍሪቃ እንተላይ ክብል ወሲኹ። ካብዚ ነቒለ ድማ ንሓዉ ዝኾነ ክቡር ፕሬዚደንት ኢሳያስ ብምስጋን ሽግር ሱዳን ካብ ዝጅመር ኣትሒዙ ኣብ ጉዳይና ግልጽን ተባዕን ዝኾነ መርገጺ እምበር ማእከላይ መርገጺ እውን ወሲዱ ኣይፈልጥን። ሓንቲ ቃሉ ዝነበረት ኲናት ጠጠው ክብል ኣለዎ እዩ ዝብል ነይሩ። ካብዚ ብምንቃል ድማ ናይ ፕሬዚደንት ኢሳያስ ኣፈወርቂ ብፍላይ ኣብዚ ዳሕረዋይ ናይ ኣፍሪቃ መርገጺታቱ ዝተራእየ እቲ ዘለዎ ብሉጽ መርገጺ መቐጸልታ ናይቶም ዝሓለፉ ጥንታውያን በላሕቲ ኣፍሪቃውያን ኮይኑ ተሰሪዑ ታሪኻዊ ኮይኑ ክነብር እዩ። ከም ናይ ጸላም ኣፍሪቃ ኣብነታዊ ተጋዳላይ ኔልሰን ማንዴላ፣ ከም ጆሞ ኬንያታ፣ ጁልየስ ኔሬሮ፣ ሉሙምባ፣ ጀማል ዓብደል ናስር፣ ከም ናይ ሱዳን እስማዒል ኣል ኣዝሃሪ ብምባል እዩ ዝገልጽ ዘሎ። ስዒቡ ዘለዎም ደገፍ ንህዝብን መንግስትን ኤርትራ ሰዲዶም ፕሬዚደንት ኢሳያስ ኣፈወርቂ ኣብ ጉዳይ ሱዳን ዘለዎ ብሱል ኣተሓሕዛ ንዓና ንሱዳናውያን ጠቓሚ እዩ ብምባል ሞጊሱ ጀነራል ያሲር ኣልዓጣ። ንልዕሊ ፍርቂ ዘመን ቀያሲ ፖሊሲ ጉዳያት ወጻኢ ኣሜሪካ ዝነበረ ሄንሪ ኪሲንጀር ኣብ መበል 100 ዓመቱ ዓሪፉ። ሄንሪ ኪሲንጀር ኣይሁዳዊ መበቆል ዘለዎ ኮይኑ ብ27 ግንቦት 1923 ኣብ ጀርመን ተወሊዱ። ኣብ 1938 ቅድሚ ምጅማር ካልኣይ ኲናት ዓለም ድማ ካብቲ ብስርዓት ናዚ ተኣዊጁ ዝነበረ ጃምላዊ ህልቂት ኣይሁዳውያን ንምምላጥ ምስ ስድራ ቤቱ ናብ ኣሜሪካ ኣምሪሑ። ኪሲንጀር ኣብ 1943 ዜግነት ኣሜሪካ ተቐቢሉ ክሳብ 1946 ድማ ኣባል ሰራዊት እታ ሃገር ብምዃን ኣብ ክፍሊ ምልክትን ጸረ ስለያን ተመዲቡ ክሳብ ካልኣይ ኲናት ዓለም ብምስታፍ ኣገልጊሉ። ካብ 1950 ክሳብ 1954 ኣከታቲሉ ቀዳማይ ማስተርን ዲግሪ ከምኡውን ናይ ዶክትሬት ካብ ሃርቫርድ ዩኒቨርሲቲ ዝረኸበ ሄንሪ ኪሲንጀር ኣብ ግዜ ፕሬዚደንትታት ሪቻርድ ኒክሰንን ጀራልድ ፎርድን 1969 ክሳብ 1977 ጸሓፊ ጉዳያት ኣሜሪካ ክኸውን ዝኸኣለ ሓደ ካብቶም ኣብ ፖሊሲ ጉዳያት ወጻኢ እታ ሃገር ዓቢ ጽልዋን ወሳኒ ግደ ዝነበሮምን ተባሂሎም ዝጥቀሱ ኣሜሪካውያን ፖለቲከኛታት እዩ። ኪሲንጀር ዋላ እኳ ካብ መዝነት ጸሓፊ ጉዳያት እታ ሃገር ይተኣለ እምበር ብቕድምን ድሕሪ መጋረጃን ዳርጋ ቀዋሚ ተሰላፊ ፖሊሲታት ጉዳያት ወጻኢ ኣሜሪካ ምዃኑ እዩ ዝእመነሉ። ናይዚ ሓደ ኣብነት ድማ ድሕረ ግብረ ሽበራዊ መጥቃዕቲ መስከረም 2001 ኮሚሽነር 911 ብምዃን ኣሜሪካ መስርሕ ምዕናው ሃገራት ካብ ዒራቕ ክሳብ ሊብያ ክትህንድስን ወተሃደራዊ ወፍርታት ከተካይድ ዘማእዝን ዝነበረ ፖለቲከኛ እዩ። ዘመነ ስልጣን ኪሲንጀር ብደረጃ ዓለም ዝንቀፈሉን ክሳብ ናይ ኲናት ገበነኛ እዩ ዘብሎ እልቢ ኣልቦ ትራጀዲካዊ ፍጻሜታት እዩ ዘሎ። ገለ ካብቲ ውሑድ ብኣወታ ዝግለጸሉ ውሳኔታት ድማ ንከም ቻይናን ሩስያን ዝኣመሰላ ሃገራት ምስ ኣሜሪካ ኣወታዊ ክበሃል ዝከኣል ዲፕሎማስያዊ ዝምድና ክምስርታን ኣብ ቁጠባዊ ምንቅስቓሳተን ንኸይድረታን ምግባር እዩ። እቲ ብኣሉታ ዝጥቀሰሉ ፍጻሜታት ግን ብዕንወት ብዙሓት ሃገራት፣ ቁልዓት ወራር ኣሜሪካ ኣብ ርእሲ ልኡላውያን ሃገራት፣ ኲናት ሓድሕድን ግርጭታትን ዕልዋ መንግስታትን ቅዝፈትን ምምዝባልን ሚልዮናት በርጌስ ዜጋታት ወዘተ ክጥቀሱ ይከኣል። ገለ ካብኡ ኣስታት 500,000 ህይወት ዝቐዘፈ 3875 ዝቑጸር ደብዳባት ኣሜሪካ ኣብ ርእሲ ካምቦድያ፣ ብመዝነት ኣሜሪካ ዝተወሰነ ልዕሊ 3 ሚልዮን ህይወት ዝቐዘፈ መጥቃዕቲ ፓኪስታን ኣብ ርእሲ ባንግላዴሽ፣ ኣስታት 30,000 ዝወሰደ ብኣሜሪካ ዝተጠጀአ ኲናት ሓድሕድ ኣርጀንቲና፣ ኣስታት 200,000 ህይወት ዝቐዘፈ ብሚልዮናት ቦምባታት ኣሜሪካ ዝተጨፍጨፈት ሃገረ ላኦስ፣ ኣስታት 3 ሚልዮን ህይወት ዝቐዘፈ ኲናት ቪየትናም ኣሜሪካ፣ ኣብ ቺለ ብኣሜሪካ ዝተሃንደሰ ብፋሽስቲ ኣጉስቶ ፒንቾተስ ዝተኻየደ ዕልዋ መንግስትን ዝሰዓበ ከቢድ ሰብኣዊ ክሳራን፣ ብፍቓድ ኣሜሪካ ኢንዶኔዥያ ንምብራቕ ቲሞር ክትወራ ዝተገብረን ዝሰዓበ ናይ 24 ዓመታት ኲናትን ወዘተ ክጥቀስ ይከኣል። ሄንሪ ኪሲንጀር ትማሊ 29 ሕዳር 2023 እዩ ኣብ መበል 100 ዓመቱ ካብዛ ዓለም ብሞት ተፈልዩ። ኲናት ዩክሬን፣ ሩስያዊ ጀነራል ብዝተቐብረ ነቷጊ ተቐቲሉ። ሩስያዊ ጀነራል ኣብ ዩክሬን ኣብ መሬት ብዝተቐብረ ነቷጊ ከም ዝተቐትለ ደገፍቲ ሩስያ ዝኾኑ ምንጭታት ገሊጾም። ወዲ 45 ዓመት ሜጀር ጀነራል ቭላድሚር ዛቫድስኪ ምኽትል ኣዛዚ ኮር ከም ዝነበረ እውን ጠቒሱ። ድሕሪ እቲ ሩስያ ኣብ ለካቲት 2022 ኣብ ልዕሊ ዩክሬን ዝጀመረቶ ወራር ብውሕዱ ካልኦት ሽዱሽተ ጀነራላት ሩስያ ከም ዝሞቱ እውን ይእመን። ብዛዕባ ቅትለት ጀነራል ዛጊት ብሚኒስትሪ ምክልኻል ሩስያ ዝተዋህበ ሓበሬታ የለን። ብዛዕባ ተቐቲልሉ ዝተባህለ ቦታ ዝወጹ ጸብጻባት እውን ዝጋጨው እዮም። እንተኾነ እቲ ሚኒስትሪ ዋላ ቀረባ ኣዝማድ እቶም መወቲ ብዕሊ ወጺኦም እንተተዛረቡ እውን ብዛዕባ ሞት ላዕለዎት ወታደራዊ ሓለፍቲ ዝምልከት መግለጺ ክህብ ኣይስማዕን እዩ። ሜጀር ጀነራል ዛቫድስኪ ብረቡዕ ድሕሪ ቀትሪ ከም ዝተቐትለ እዮም ጸብጻባት ዝገልጹ ዘለዉ። እቲ ምፍንጃር ብትኽክል ኣበይ ከም ዝተፈጸመ ምርግጋጽ ኣይተኻእለን። ኣሃዱ ግን ኣብቲ እዋን ኣብ ኬርሶን ከም ዝነበረት ይእመን። ቅድሚ እቲ ናይ ሕጂ ምድቡ ኣብ ጥቓ ሞስኮ ናይ ዝነበረት ካንቲሚሮቭስኪ ተባሂላ እትጽዋዕ ፍልይቲ ክፍለ ሰራዊት ናይ ታንከኛ ኣዛዚ እዩ ነይሩ። ቅትለት እቲ ጀነራል እንተተረጋጊጹ፣ እቲ ኲናት ካብ ዝጅመር ዝተቐትለ መበል ሻብዓይ ጀነራል ክኸውን እዩ። ኣርባዕተ ጀነራላት ኣብ መጀመርታ ኣርባዕተ ኣዋርሕ ናይቲ ኲናት ምሟቶም ዝተረጋገጸ ኮይኑ፣ ካልኦት ክልተ ድማ ኣብ ክራማት እዚ ዓመት እዮም ሞይቶም። ሌተናል ጀነራል ኦሌግ ሲኮቭ ብሩስያ ኣብ ዝተታሕዘ ደቡባዊ ዩክሬን ወታደራውያን ኣዘዝቲ ሩስያ ኣብ ዝነበሩሉ ሆቴል ብዝተፈጸመ መጥቃዕቲ ኣብ ቀረባ እዋን ዝተቐትለ እዩ። ምንጭታት ዩክሬን ካልኦት ሸውዓተ ጀነራላት ከም ዝተቐትሉ እኳ እንተገለጹ፣ ካብዚኦም ብውሕዱ ሰለስተ ብህይወት ከም ዘለዉ ተረጋጊጹ እዩ። ብኻልእ ዜና፣ ሩስያ ኣብ ልዕሊ መሰረተ ልምዓታት ዩክሬን ከበድቲ መጥቃዕትታት ትፍጽም ኣብ ዘላትሉ፣ ኣሜሪካ ምክልኻል ዩክሬን ንምሕያል ሓገዝ ትገብር ከም ዘላ ወሃቢ ቃል ሃገራዊ ድሕነት ኣሜሪካ ጆን ኪርቢ ሓቢሩ። እቶም ሓገዛት መከላኸሊ ኣጽዋር፣ ትራንስፎርመራት፣ ጀነሬተራትን ካልኦት ንህዝባዊ ቀረብ ኣገልግሎት ኤሌክትሪክን ሙቐትን ዝሕግዙን ከም ዝኾኑ እቲ ወሃቢ ቃል ሓቢሩ። ንሱ ፕሬዚደንት ቭላዲሚር ፑቲን ነቲ ጎንፂ ክቕጽሎ ከም ዝደልን ኣብዚ ቆራር ወቕቲ እቲ መጥቃዕቲ ናብቲ ህዝቢ ይደፍኦ ከም ዘሎን ብምጥቃስ ወቒሱ። ኪርቢ ዩክሬን ነቲ ወራር ክትምክትን ኣብዚ ናይ ቁሪ ወቕቲ ዘድሊ መሰረተ ልምዓት ጸዓት ክህልዋን ዝከኣለና ክንገብር ኣለና ኢሉ። ብሊንከን እስራኤል ሰላማውያን ሰባት ከይትጎድእ ብትሪ ጸዊዑ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን እስራኤል ኣብ ቃዛ ኣንጻር ሓማስ ኣብ እተካይዶ ኲናት ንሰላማውያን ሰባት ንምክልኻል ዘድሊ ጥንቃቐታት ክትገብር ጸዊዑ። ንሱ ዛጊት ትርር ዝበለ ምዃኑ ዝግለጽ ኣብዚ ናይ ሕጂ እዋን ጻውዒቱ፣ መንግስቲ እስራኤል ተወሳኺ ንፍልስጤማውያን ብጃምላ ካብ ምፍንቓልን ከም ሆስፒታላት፣ መደበራት ጸዓትን መሳለጥያታት ማይን ዝኣመሰሉ መሰረታዊ ትሕተ ቅርጺ ካብ ምዕናውን ክቑጠብ ከም ዝግባእ ተዛሪቡ። እንተኾነ ኣሜሪካ ስጉምቲ ክትወስድ ከገድዳ ዝኽእል ቀይሕ መስመር ኣየነጸረን። እቲ ጸሓፊ ጉዳያት ወጻኢ እቲ ግጭት ካብ ዝውላዕ ንራብዓይ ግዜ እዩ ናብ እስራኤል ገይሹ ዘሎ። ኣብዚ እዋን ክልቲኦም ወገናት ተጻብኦታት ደው ኣቢሎም እሱራትን ጅሆ ዝተታሕዙ ሰባትን ኣብ ምልውዋጥ ይርከቡ። ብሊንከን እስራኤል ወታደራዊ ስርሒታ ንምቕጻል ተዳልያ ምህላዋ እኳ እንተረጋገጸ፣ ኣሜሪካ እቲ ኣብ ሰሜን ቃዛ ዝተራእየ ብዝሒ ቅትለት ሲቪላውያንን ገዚፍ ምፍንቓልን ኣብ ደቡብ ክድገም የብሉን ኢሉ። ብሓማስ ብ7 ጥቅምቲ ኣብ እስራኤል ብዝፈጸሞ መጥቃዕቲ 1200 ሰባት ክቕተሉ እንከለዉ፣ ኣስታት 240 ካልኦት ጅሆ ከም ዝሓዞም ይዝከር። ብድሕሪ እዚ እስራኤል ኣብ ቃዛ ብዝፈጸመቶ መጥቃዕቲ ኣስታት 6000 ህጻናት ዝርከብዎም ልዕሊ 14,800 ፍልስጤማውያን ከም ዝተቐትሉ ብሓማስ ዝምራሕ ሚኒስትሪ ጥዕና ቃዛ ይገልጽ። ሰራዊት እስራኤል ኣብ ሰሜናዊ ቃዛ ኣብ ልዕሊ ሆስፒታላትን ኣብያተ ትምህርትን ከይተረፈ ብዝፈጸሞ ደብዳብ እቲ ከባቢ ዓንዩ። እቲ ዝተራእየ ዕንወት ምምሕዳር ፕሬዚደንት ጆ ባይደን ኣብ ኣተሓሕዛ እቲ ጉዳይ ለውጢ ክገብር ዘገደደ ይመስል። ኣብ ጽባሕ እቲ መጥቃዕቲ ኣሜሪካ ዘየወላውል ደገፍ ንእስራኤል እኳ እንተነበራ፣ ኣብዚ እዋን ሲቪላውያን ግዳይ ከይኮኑን ከቢድ ሰብኣዊ ቅልውላው ከይፍጠርን ጸቕጢ ትገብር ኣላ። እዚ ለውጢ ሃገራት ዓረብ ብዘርኣየኦ ቁጥዐን ኣብ ውሽጢ ምምሕዳር ባይደን እውን ኣብቲ ፖሊሲ ብዝተራእየ ዓቢ ተቓውሞን ዝመጸ እዩ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።